ሕቶ በሪ ባሕሪ ሃንቀውታ ታሪክ ኣይኮነን። እወ፣ ታሪክ ምኽሓድ ኣይከኣልን። ካብ ኣዶሊስ ክሳብ ዘይላ ታሪክ ኢትዮጵያ ምስ ማዕበል ቀይሕ ባሕሪ ዝተኣሳሰረ ነይሩ። ኮይኑ ግና ሎሚ እንዘራረበሉ ዘለና ብዛዕባ ጣዕሳ ትማሊ ኣይኮነን፣ ብዛዕባ ቀጻላይ ተስፋ ወለዶ እምበር። ኢትዮጵያ ብ1983 ዓመተ ምህረት ኣብ ቀይሕ ባሕሪ ዝነበራ ቀጥታዊ ዋንነት ድሕሪ ምስኣና ንግዲ ወጻኢ ሙሉእ ብሙሉእ ኣብ ትሕቲ ጽልዋ ወደባት ካልኦት ሃገራት ወዲቑ ነይሩ። ኣብዚ እዋን ዓለም ለኻዊ መራኸቢ ንግዲ ኣብ ልዕሊ ማዕበል ቀይሕ ባሕሪ እንትቐዝፋ፣ ካብ ኣፍሪካ ብበዝሒ ህዝባ ካልኣይቲ ዝኾነት ሃገርና ኢትዮጵያ ግና ከም ጓና ተዓዛቢት ክትከውን ተፈሪድዋ ነይሩ። ሎሚ እንዛረበሉ ዘለና ብዛዕባ ናይ ትማሊ ናፍቆት ኣይኮነን፣ ልዕልና ታሪክ ባሕሪ ኣይኮነን፣ ብዛዕባ ዘበን ልዕልነት ኣዶሊስ ወይ ድማ ብዛዕባ ዘይላ ወይ እውን ነዚ ንኽንስእን ብዛዕባ እተሰርሐልና ውዲት እውን ኣይኮነን። ሎሚ እንዛረበሉ ዘለና ኣብ መበል 21 ክፍለ ዘበን ኣብ ክሊ ውሽጢ ዓለም ለኻዊ ዛዕባ ፖለቲካ ብዛዕባ ዝውሰን ዕድሎት ጽባሕ ሃገርና ኢትዮጵያ እዩ። ኢትዮጵያ ሕዚ ዘጋጠማ ፈተና ምስኣን ኣፍ ደገ ባሕሪ ነቲ ጉዳይ ካብ ስምዒታውነት ወፂና ሳይንሳውን ብዓይኒ ቁጠባን ክንሪኦ ተገዲድና ኣለና። ኣብዚ ጉዳይ ጻንሒት ክንገብር ኢና፣ ሓቢርኩምና ኹኑ። ሕቶ ኣፍ ደገ ባሕሪ ንኢትዮጵያ ሕንቃቐ ወይ ድማ መዘከርታ ታሪክ እውን ኣይኮነን። ናጽነት ቁጠባ ጥራሕ እውን ኣይኮነን። ጉዳይ ሉዓላውነት ጥራሕ እውን ኣይኮነን። ናይ ምንባርን ዘይምንባርን ናይ ህላወና ቃልሲ እዩ። ዓለም ክግንዘቦ ዝግባእ፣ ኢትዮጵያ ሉዓላውነት ካልኦት ኣይትዳፋእን። ሕቶ በሪ ባሕራ ግና ምስ ህልውናኣ ዝተኣሳሰረ ዓብዪ ሕቶ ብምዃኑ ናይ ቀረባን ርሑቕን ክፈልጠልና ንደሊ። ቀርኒ ኣፍሪካን ዞባ ቀይሕ ባሕርን ኣብዚ እዋን እዚ ቀንዲ ማእኸል ረስኒ ፖለቲካ ኣፍሪካ ኮይኖም ኣለዉ። ኣብዚ ቁልፊ መልክዓ ምድሪ እትርከብ ኢትዮጵያ ኣብ ዝሓለፉ ሰለስተ ዓሰርተ ዓመታት ኣልቦ ኣፍ ደገ ባሕሪ ክትከውን ምግዳዳን ካብ ባሕሪ ምርሓቓን ነቲ ከባቢ ሚዛን ጂኦፖለቲካዊ ኣስኢንዎ እዩ። ኢትዮጵያ ወናኒት ባሕሪ ዝነበረትሉ እዋን ዞባ ቀይሕ ባሕሪ ስግኣታት ሰላም ኣይነበሮምን። ሎሚ እውን እንተኾነ ሓይሊ ባሕሪ ኢትዮጵያ መሊስካ ምህናጽን ናይቲ ከባቢ ናይ ጸጥታ ኣካልን ምዃንን ንሃገራት ባሕሪ ሰላጤ እውን ዘተኣማምን ዋልታ እዩ። ኢትዮጵያ ኣገልግሎት ድሕንነት ባሕሪ ክተቕርብ እንተኽኢላ እቲ ዞባ ካብ ስግኣት ምስኣን ሰላም ክገላገል ምኽኣለ ነይሩ። ኣብቲ ዞባ ዝረአ ክትራን ባሕሪ፣ ዘይሕጋዊ ዝውውር ኣጽዋር፣ ግብረ ራዕድን ንምግታእ እውን ጽንኩር ዓቕሚ ኢትዮጵያ ንኸባቢታቱ ውሑስ ድሕንነት ክተርኢ ትኽእል እያ። ብኻልእ ወገን ድማ ምስኣን ኣፍ ደገ ባሕሪ ኢትዮጵያ ዓቕሚ ምልማዕ ዘስእናን እንዳተፈታተና ዘሎ ዓብዪ ጽልዋን ኮይንዋ ይርከብ። ሃገርና ንኽራይ ወደብ ጥራይ ቢልዮን ዶላራት እንዳኸፈለት ትርከብ። ንግዲ ወጻኢ ብበዝሒ ኣብ ውፅኢት ሕርሻን ተፈጥሮኣዊ ሃፍትን ዝተመስረተ፣ ብበዝሒ ህዝባ ድማ 130 ሚልዮን ዝኾነት ሃገር፣ እዚ ገንዘብ እዚ ኣዝዩ ኣዝዩ ልዑል ወጻኢ እዩ። ደኺምኻ ሰሪሕኻ ንኻልኦት ኣረኪብኻ ባዶ ኢድኻ ዳርጋ ምትራፍ እዩ። ፍሉጥ እንግሊዛዊ ኢኮኖሚስት ፖል ኮሌር ዘ ቦተም ቢልየነር ኣብ ዝስየም መጽሓፉ ሓደ ካብቶም ንድኽነት ሃገራት ዘናውሑ ኣርባዕተ ቀንዲ ምኽንያታት እቲ ሓደ ምስኣን ኣፍ ደገ ባሕሪ ምዃኑ የረድእ። ኣብዚ ክልስ ሓሳብ ከም ዝተመለኸተ፣ ቀጥታዊ ኣፍ ደገ ባሕሪ ዘይብለን ሃገራት ምስ ዓለም ለኻዊ ዕዳጋ ብቐጥታ ክራኸባ ኣይኽእላን። በብዓመቱ ክሳብ 20 ሚእታዊ ዝበጽሕ ዓቕሚ ቁጠባ ዕቤተን ብክራይ ወደብን ብመጓዓዝያ ትራንዚትን የባኽንኦ ይብል። ንኢትዮጵያ እዚ ክልስ ሓሳብ እዚ መሪር ሓቂ እዩ። ካብ 1983 ዓመተ ምህረት ንድሓር ኣፍ ደገ ባሕሪ ዝሰኣነት ሃገርና በዚ ምኽንያት እዚ ንሰለስተ ዓሰርተ ዓመታት ተቓሊዓ ትርከብ። እቲ ቀዳማይ ውፅኢት ንግድን ሎጂስቲክስን እናወሰኸ ምኻዱ እዩ። እቲ ካልኣይ ኣልቦ ኣፍ ደገ ባሕሪ ምዃን ዕድል ምስሓብ ናይ ወጻኢ ቀጥታዊ ኢንቨስትመንት ዝቕይድ ምዃኑ እዩ። ሰፊሕ ቁጽሪ ዘለዎም ዓለም ሃገራት ኢንቨስተራት ዝያዳ ንበሪ ባሕሪ ዘለወን ሃገራት ይመርጹ። እቲ ሳልሳይን ናይ መወዳእታን ድማ ሃገራዊ ድሕንነትን መስመር ንግድን ኣብ ትሕቲ ፍቓድ ካልኦት ሃገራት ምዃኑ እዩ። ኣብ ልዑል ዝኾነ ቁጽሪ ህዝቢ እትርከብ ሃገርና ሎሚ ዝሓዝናዮ 130 ሚልዮን ህዝቢ ኣብዚ ናትና ዕድመ ኣብ ውሽጢ 30 ዓመታት 200 ሚልዮን ክመልእ እዩ ተባሂሉ እዩ ዝግመት። ብዘይፍትሓዊ መገዲ ኣፍ ደገ ባሕሪ ዝሰኣነት ሎሚ ዘፍረናዮ ሃፍቲ ንኻልኦት ዘረክብ ዘሎ እዚ ዓብዪ ህዝቢ ኣብ ሃገሩ ሰሪሑ ናይ ምንባር ቁጠባዊ ህልውንኡ እንትንዕዘብ እቲ ሓደጋ ንሓንቲ ሃገር ጥራሕ እንተይኮነስ ንዓለም ዝተርፍ መዘዝ እውን ኣለዎ። ስለዚ ድሌት ኣፍደገ ባሕሪ ንኢትዮጵያ ናይ ፖለቲካ መኽሰብ ምእካብ ወይ ድማ ናይ ሕንቃቐ ሕቶ እንተይኮነስ፣ እዚ ካብ ዝኾነ ይኹን ኣፈላላይ ፖለቲካ ንላዕሊ ዝኾነ ጉዳይ ናጽነት፣ ቁጠባን ህልውና ሃገርን እዩ። ምዃን ኣልቦ ኣፍደገ ባሕሪ ዘይቕየር ፍርዲ ኣይኮነን። ይትረፍዶ ታሪኻዊ ዋንነት ዘለዋ ብሽርሒ ዝሰዓነት ኢትዮጵያ፣ ካልኦት እውን ብዝተፈላለዩ መገዲ ይረኽብኦ ኣለዋ። ከም ስዊዘርላንድን ኦስትርያን ዝበላ ሃገራት ብመሰረት ልምዓት፣ ብስትራቴጂካዊ ሜላታት፣ ብዲፕሎማሲን ነዚ ሓጹር እዚ ሰይረን ወጺአን ይርከባ። ኢትዮጵያ እውን ሕዚ ትገብሮ ዘላ ጻዕሪ ነዚ ሳይንሳዊን ስትራቴጂካዊን ስጉምቲ ኣብ ግብሪ ናይ ምትርጓም ስራሕ እዩ። ድሌት በሪ ባሕሪ ኢትዮጵያ ኣብ ጎረባብትና ከም ስግኣት ንክረአ፣ ታሪኻዊ ጸላእቲ ሃገርና ንዘበናት ናይ ፕሮፓጋንዳ ራዕዲ ክሰርሕሉ ጸኒሖም እዮም። ነዚ ንጹር ሓቂ ጥርጣረ ንምስባር ድማ ኢትዮጵያ ሓድሽን ናይ ሓባር ዓወት ዘጎናጽፍ ስትራቴጂ እንዳተኸተለት ትርከብ። ሕቶኣ ዝምለሰሉ መገዲ ንሓደ ተዓዋቲ ንኻልኣይ ድማ ተሰዓሪ ካብ ዝገብር ናይ ዜሮ ድምር ጸወታ ዝወጸ ክኸውን ጽኑዕ ድሌት ኣለዋ። ንመርሕ ሓባራዊ ተረባሕነት ቀዳምነት ትህብ። ዲፕሎማስያዊ ምትእስሳር ንግዲ ንምዝርጋሕ፣ ህልውና ጎረባብታ ምስ ናይ ባዕላ ብልጽግና ተተኣሳስሮ እያ። ሰማያዊ ዲፕሎማስያዊ ሓባራዊ ልኣላውነትን ናብዚ ዘብጽሕ መገዲ እዩ። ከምኡ እውን ናይ ውሽጢ ሎጂስቲክስ ዓቕሚ ባሕሪ ትራንስፖርትን ብምዝማን ኩለ መዳያዊ ድልውነት ተረጋግጽ እያ። ሓይሊ ባሕሪኣ ብምጥንኻር ድማ ንቀይሕ ባሕርን ባሕረ ሰላጤ ሃገራትን እምንቲ ዋሕስ ጸጥታን ድሕንነትን ክትከውን እያ። ካብ ዓለም ለኻዊ ልውውጥ ንግዲ 12 ሚእታዊ ዝመሓላለፈሉ ዞባ ቀይሕ ባሕሪ ብኸተርቲ ባሕሪ፣ ብዘይሕጋዊ ዝውውር ደቂ ሰባትን ብግብረ ራዕዳውያን ዝሕመስ እዩ። ይኹን እምበር ብበዝሒ ገማግም ባሕሪ ዘለወን ናይዚ ዞባ ሃገራት ነዚ ስራሕ ክልል ባሕሪ ናይ ምቁጽጻር ቁጠባዊ ይኹን ጂኦፖለቲካዊ ዓቕሚ የብለንን። ኢትዮጵያ ዘለዋ ዝተፈተነ ወተሃደራዊ ሓይልን ሓይሊ ሰብን እንትዋደድ ንድሕንነት ዓለም ለኻዊ ንግዲ መርከብ ዋልታ ክትከውን ትኽእል እያ። ሓይሊ ባሕሪ ኢትዮጵያ መሻርኽቲ ዕቀባ ሰላም እምበር ተስፋሕፋሒ ሓይሊ ኣይኮነን። ሕቶ ኣፍደገ ባሕሪ ኢትዮጵያ ናይ ሓደ ገዛኢ ፓርቲ ድሌት እውን ወይ ድማ ግዝያዊ ኣጀንዳ ፖለቲካ እውን ኣይኮነን። እቲ ሕቶ ካብ ቁጠባዊ ናጽነት ሓሊፉ ሃገራዊ ናይ ህልውና ጉዳይ ናይ ምዃን ዝሰጋገር ዘሎ ጉዳይና እዩ። ኢትዮጵያ ሙሉእ ብሙሉእ ናይ ቁጠባ ናጽነት ኣዋጅ ኣዊጃ ዓለም ለኻዊ መድረኽ ተወዳዳሪት ኮይና ንምቕጻል ዋንነት ባሕሪ፣ ባሕሪኣ ምርግጋጽ ኣማራጺ ዘይብሉ ጉዳይ ሃገር እዩ።